ቪዲዮ ኤዲቲንግ ከም ገርና ቪዲዮ ኤዲቲንግ ከም ንገብረን ብምንታይ ዓይነት ኣፕሊኬሽን ቪዲዮ ኤዲቲንግ ከም ንገብር ክሪና ስለዚ ፈለማ ቪዲዮ ኤዲቲንግ ንገብረሉ ኣፕሊኬሽን ክነውርድ ተኾይና ኣብዚ ተሪኽሞ ፕሌይ ስቶር ዝበሃል ኣፕሊኬሽን ብምእታይ ካብከት ኢልና ሰርች ክንገብር ኢና ካብከት ኢልና ሰርች ምስ ገበርና መጀመርያ ዝመፀልና ኣፕሊኬሽን ይኸው ኣነ ኣውሪደዮ ስለ ዝፀናሕኩ ነዚ ይመስል ንስኹም ድማ ነዚ ኣፕሊኬሽን እዚኣ ብምውራድ ቪዲዮ ኤዲቲንግ ክትሰርሑ ትኽእሉ ኢኹም ኣነ ኣውሪደዮ ኣለኹ ካብከት ቪዲዮ ኤዲተር ይብል ስለዚ እነ ስለ ዘውረድኩ ኦፕን ኢሉ ክወስደኒ እዩ ኮይኑ ግና ኣብ ስክሪንና ቅድሚት ከመይ ዓይነት ምልክት ኣለዎ ትብሉ ተኮይንኩም ድማ ኣብዚ ኣለኩም እዚ ምልክቶ እዚ ካብከት ዝብል ፅሑፍ ኣለዎ እዛ ካብከት ዝብል ፅሑፍ ምስ ነካእኽዎ ብከምዚ መልክዑ ካፍተለ እዩ ምስ ከፈተለይ ድማ ከም ጌርና ቪዲዮ ኤዲቲንግ ቪዲዮና ክቀናበር ተኮይኑ ከመይ ጌርና ላብቲ ኣፕሊኬሽን እዚ ከም ነእትዮ ክንሪኢና መብዛሕትኹም እኳ ትፈልጥዎ ትኮንኩም ግን ሓደ ሓደኹም ድማ ኣብቲ ውሽጢ ኣቲኹም ከም ጌርኩም ከም ተቀናብሩ ሓደ ጊር ዝብለኩም ኣሎ እቲ ጊር ዝብለኩም ነገር ክንፈትሖ ኢና ሎማዓንቲ ሓቢርኩም ንፅንሑ ስለዚ ቪዲዮ ኤዲቲንግ ዝግበሩ ቪዲዮታት ካብ ፋይል ናብ በኸመይ ነምፅኦም ላብዙ ኣፕሊኬሽን እዚ ተልኩም ኣብዚ ምድማር ምልክት ኣላ እዚኣ ኣብዚ ተሪእኹምዎ ኣብዚ እዛ ምድማር ምልክት ዘላ ኣብዚ ኒው ፕሮጀክት ትብል ንሳብ ክንነካ ኢና ንሳብ ምስ ነካእና እያ ፋይልና ወይ ከዓ ኣብ ሜሞሪና ዘለው ቪዲዮታት ክነምፅኦም ኢና ስለዚ ኣነ ዘምፅኦም ቪዲዮታት ሓደ ከምፅየ ስለዚ ለምሳሌ ሓደ ኣምፅየ ኣለኹ ከምዚ ኣድድ ኢለ ወሲደዮ ኣለኹ ኣድድ ኢለ ምስ ወሰድክዎ ብከምዚ ዓይነት ምስ ወሰድክዎ እዚ ቪድዮ እዚ ንምንታይ ኢኹም ትደልይዎ መብዛሕትኹም እቲ ቪድዮ እዚ ክትደልይዎ ተኮይንኩም ኣብዚ ንክልተ ዓይነት እዩ ዘድልየና ሓደ ንቲክቶክ ቅርፂ ዘለዎ ብምቕፃል ከዓ ንዩቱብ ሳይዝ ዘለዎ ስለዚ ንቲክቶክ ንሰርሖ ተኮይንና ሳይዙ ኣብዚ ፅሑፋት ኣለዉ ካብዞም ፅሑፋት ሓደ ናይ ቲክቶክ ሳይዝ ተደልናዮ ናይ ቲክቶክ ሳይዝ ክንገብሮ ኢና ኣብዚ ኣስፔክት ሬሾ ዝብል ኣሎ ኣብዚ እንተተራእየኩም ኣስፔክት ሬሾ ዝብል ኣሎ እዚ ኣስፔክት ሬሾ ትብል ንሳነ ነካኣና ኣስፔክት ሬሾ ዝብል ኣሎ ስለዚ እቲ ኣስፔክት ሬሾ እዚ ንዩቱብ ተኮይኑ ኣብዚ የለና እዘን ክልተ ሳይዝ እዚአን ንጥቀም ማለት እዩ ቀፂልና ንቲክቶክ ተኮይኑ ድማ 9:16 ዝብል እዚኣ ነካ እዚኣ ንምንታይ እያ ንቲክቶክ ተኮይና እያ ንቲክቶክ ተኮይና ንዩቱብ ተኮይና ግን እዚ ቪድዮ ንዩቱብ ክነቀናብሮ ተኮይና ኣብዚ ካብዘን ክልተ ክንመርፅ ኣለና ካብዘን ክልተ ሳይዝ እዚኣ ንእስ ዝበለት እያ እዚኣ ድማ ዕብይ ዝበለት እያ ክልቲአን ናይ ዩቱብ ሳይዝ ከገልግላ ዝክእላ እየን ብምቕፃል ከዓ ለቲክቶክ ተደሊና ድማ ኣብዚ ልቢ ኢልና ናይ ቲክቶክ ምልክትም ኣለዎ እዩ እዚኣ ናይ ቲክቶክ ተደሊና ናይ ቲክቶክ ምልክት ስለዚ ብከምዚ መልክዑ ከነብል ንኽእል ኢና ስለዚ ኣነ ሕዚ ንዩቱብ ቅርፂ ስለ ዝደለኽዎ ብከምዚ መልክዑ እዚ ንዩቱብ መሪፀዮ ኣለኹ ስለዚ ንዩቱብ መሪፀዮ ኣለኹ ኣብዚ ድማ እቲ ቪድዮ ንእሽተይ ስለ ዝሓፀረ ሙሉእ ክገብሮ ስለ ዝደለኹ እቲ ቪድዮ ሒዘ ከምዚ ጌራ ስፍሕ ኣቢለ ስክሪን ይመልኦ ማለት እዩ ስክሪን እስካብ ዝመልእ ወይ ከዓ ዝተወሰነ ክፋል ዕብይ ኣቢለ ከምዚ ክገብሮ ኣለኒ ስለዚ ንሎማዓንቲ ከምዚ ጌረ እንታይ ገይረ ኣለኹ ቪድዮ ፅዒነዮ ኣለኹ ስለዚ ኣብዚ ግን ኣብዚ ውሽጢ እዚ ቪድዮ ድማ ደስ ዘይብለኒ ቪድዮታት ተሃልዩ ወይ ከዓ ዝቁረፅ ፓርቲ ተሃልዩ ከም ገይረ ከም ዝቆርፆ ድማ ከሪአኩም እየ ስለዚ ዘየድልየኩም ፓርቲ ክትቆርፅዎ እንድሕር ዳኣ ተደልዩ ኮይንኩም ለምሳሌ ኣብ መጀመርያ ቆንጆ እንድሕር ኮይኑ ማእኸል ጌራ ዝኣትየኩም ቪድዮ ተልዩ ከመይ ጌርኩም ከም ትቆርፅዎ ክንርኢ ከለና ድማ ኣብዚ ፈለማ ነይና ትነኽዋ ንቁረፅ ቪድዮ ትደልይኹም ማለት እዩ እዚኣ ስፕሊት ትብለላ እዛ ስፕሊት እዚኣ ትነኽዋ ማለት እዩ ነዛ ስፕሊት ምስ ነኻእና እያ ካብዚ ፓርቲ እዚ ቪድዮ ክቆርፅ ደሊ ኣለኹ ካብዚ ዘሎ ፓርቲ ቪድዮ ንምቁራፅ ድማ ስፕሊት ገይረ ቆይመዮ ኣለኹ ስለዚ ተቆይመዮ ኣለኹ እዚ ሓንቲ እዚ ስፕሊት ገይረ ቆሪፀ ኣለኹ ከት ገይረ ኣለኹ ቆሪፃ ኣላ ስለዚ ካብታ እዚኣ ቦታ ከባቢ ክስካብ እዚ ዝተወሰነ ፓርቲ ክቆርፀ ደሊ ኣለኹ
ስለዚህ ንምቁራጽ ስለዝኾነ ደጊመ እንደገና ቆሪፀ እየ ከውፅኣ ደልየታ ንእሽተይ ፓርቲ እዚ ለምሳሌ ብቪዲዮ እዚ ለሪአኩም ኣለኹ እምበር ናታትኩም ዘየድሊ ዘውጋዕኩም መልእኽቲ ተሃልዩ ከመይ ጌርኩም ንምቁራጽ ዝኣክል እዩ እዚ ስለዚ ኣብዚ ከባቢ እንታይ ክቆርፃ ደልየ ኣለኹ እዛ ቪድዮ ኣብዚ ከባቢ ቆርፃ ደልየ ኣለኹ ስለዚ ኣብዚ ከባቢ ቆርፃ ስለዝደለኹ እንታይ ክብላ እየ ብድጋሚ ታስፕሊት ትብል ኣብዚ እኒሃ ክነኽኣ እየ ታስፕሊት ትብል ምስ ነኽኣኽዋ ኣብዚ ተቆሪፃ ኣላ ታልተቆረፀ ፓርቲ ድማ ኣብዚ የርእየኒ ኣሎ ኣብዚ ተቆሪፃ ኣላ ኦኬ ኣብዚ ተቆሪፃ ኣላ ስለዚ ተቆረፀ ፓርቲ ክንርኢ ትኾይና ድማ ኣብዚ እሺ ለተቆረፀ ፓርቲ ካብዚ ኣላ ካብዚኣ እስካብዚኣ ተቆሪፃ ኣላ ስለዚ ካብዚኣ እስካብዚኣ ስለዚ ተቆረፃ ተነስ ተቆረፃ ከመይ ጌር ከም ዘውፀን ድማ ከም ዝድልተን ንሪኢና ንኽ ከብላ እየ ኣብታ ማእኸል ተቆረፀት ስለዚ ዝተቆረፀ ቪድዮ ድማ የርእየኒ ኣሎ ዝተቆረፀ ቪድዮ ይሆ ዘሎ ይረአ ኣሎ ስለዚ ከመይ ጌረ ደሊት ከም ዝብሎ ድማ ኣብዚ ኣብ እግሪ ደሊት ዝብል ኣሎ ደሊት ክገብሮ እየ ደሊት ኢለዮ ስለዚ ዘየድልየኒ ፓርቲ ብከምዚ መልክዑ ደሊት ገይረ ኣውፅእ ኣለኹ ከምኡ ድማ ብምቕፃል ቪድዮ ክትፅዕኑ ከለኹም ብጣዕሚ ለሳሓተኩም ኣብዚ እንታይ እዩ ኣብዚ ናይ ካብከት ምስሎ እዚ የምፅልኩም ካብከት ኢሉ ሰብ መጨረሻ ለምሳሌ እዚ ቪድዮ ክውድእ ከሎ ኣብዚ ናይ ካብከት ስሙ የምፅእ ስለዚ ኣብ መጨረሻ ንኸቢልኩም ደሊትዋ ማለት እዩ ስለዚ ከምዚ ጌርኩም ደሊት እንድሕር ጌርኩምዋ ናይ ካብከት ዝብል ፅሑፍ የምፅልኩም እዩ ቀጥታ ቪድዮ ወዲኡ ብቪድዮ ይለዓፅእ ማለት እዩ ስለዚ ንሎማዓንቲ ዝነበረና ብሕፅር ዝበለ ካብ መጀመርቲ ዝኣክል ነዚ ይመስል ነይሩ ቪድዮ ከመይ ጌርኩም ከት ትገብሩን ከመይ ጌርኩም ቪድዮ ዘየድልየኩም ፓርቲ ከመይ ጌርኩም ከም ትቆርፅን ብምቕፃል ድማ ቪድዮ ናይ ቪድዮና ሬሾ ወይ ከዓ ሳይዝ ከመይ ጌርና ሳይዙ ከም ነስተኻኽል ናይ ቲክቶክ ድዩ ናይ ዩቱብ ክልተ ነገር ኣሪአኩም ኣለኹ ንሎማዓንቲ ካብ መጀመርታ ቪድዮ ኤዲቲንግ ዝኣክል ነዚ ይመስል ከመይ ጌርኩም ቪድዮ ድማ ናብ ካብከት ዝተባህለ ኣፕሊኬሽን ከም ተምፅእዎ እውን ኣሪአኩም ኣለኹ ስለዚ ነዚ ሎሚ ዝነበረ ካብ ጅማሮ ቪድዮ ኤዲቲንግ ስልጠና ነዚ ይመስል ነይሩ ብዝቕፅል ድማ ሓድሽ ነገራት ሒዙ ክመፅእ ላይክ ሸር ሰብስክራይብ ብምግባር ድማ ቤተሰብ ምዃንኩም ከይትርስዑ ሰናይ ፀንሒት